ታሪኽ። ሰላምን ጥዕናን ኣይፈለኹም። ኣብ ዝተፈላለዩ ኩርናዓት ብምዃን መደባት ድምፂ ሓፋሽ ኤርትራ፣ ብፍላይ ከዓ መደብ ከብሒ ታሪኽ ኣብ ምክትታል እትርከቡ ክቡራትን ክቡራንን፣ ኣብ ዝሓለፈ ሰሙን ካብታ ደጀን ዝኽርታት ቃልሲ ኣብ ክፍልታት እትብል መጽሓፍ ብድሆ ክልተ ግንባራት ኣብ ትሕቲ ዝብል ኣርእስቲ መሓመድ ስዒድ ዑስማን ዝጸሓፎ ቀዳማይ ክፋሉ ኣቕሪብና ምንባርና ዝዝከር እዩ። ንሎሚ እውን ካልኣይ ክፋሉ ሒዝና ቀሪብና ኣለና። ንምክትታልኩም ብኽብሪ ንዕድም። እቶም ኣብ ሩባ ዞር ዝነበሩ ሰብ ውራይ ብኩነታት ስድራ ስለ ዝቐሰኑ ጓይላ ተኺሎም ሳዕስዒት ቀጸሉ። እተን ድሕሪት ተሪፈን ዝነበራ ኣለይቲ ስድራ ኣዴታትን ኣዋልድን ግን ብኩነታት ምግቢ እኳ እንተቐሰና ብሰላም ክምለስወን ጸሎት ካብ ምዕራግ ኣየዕረፋን። ኣብቲ ቅንያት እተን ጓይላ ዝጻወትለን ከባቢታት ጃኒ፣ ኦሮታ፣ ወግሬት ሻካን ኣስማጥን ካልእን ብጽምዋ ተዋሒጠን ነበራ። እቲ ንድምፅታት ከበሮን መሰንቆን ድርብ ጣዕሚ ዝውስኽ መቓልሕ ጎቦታት ሽዑ ብድምፂ ጨራሩ ተተኪኡ ነበረ። እቲ ግንባር ከኣ ኣብ ተዳሎን ልዑል ወጥርን ነበረ። እዚ ገለ ካብቲ ኣብ ቀዳማይ ክፋል ቀሪቡ ዝነበረ ንምዝኽኻር ዘቕረብናዮ እዩ። ካልኣይ ክፋሉ እንሆ። 9 ጥቅምቲ 1985 ረፋድ ከባቢ ሰዓት 9 እዩ ዝነበረ። ህዝቢ ኣብ ትሕቲ ዓበይቲ ኣግራብ ሩባ ዞር ማለት ሸጋሊ ተኣኪቡ ንኽብገስ ይጽበ ነበረ። ዝበዝሕ ሰብ ግን ኣብ ትሕቲ ጽላል ሓንቲ ዓባይ ገረብ ኣጽሊሉ እንከሎ ሓደ ኣዝዩ ዘሰንብት ድምፂ ብሃንደበት ተሰምዐ። ኩለን ኣእዛን ድማ ኣብ ምጽንጻን ተጸምዳ። ብርግጽ ድምፂ ናይ ክልተ ነፈርቲ ኩናት እዩ። ንእለቱ እውን እናተመራርሓ ብልዕሊ ታባ 10 ተቐልቀላ። እቶም መራሕቲ ኸኣ "ኩልኻ በጥበል፣ ከይትንቀሳቐስ" ዝብል ትእዛዝ ኣመሓላለፉ። ኩሉ እቲ ህዝቢ ኣብ ዘዝነበሮ በጥበለ። እተን ነፈርቲ ተኺለን ናብ ጎቦ ገዱድ ገጸን ድሕሪ ምሕላፍ ናብ ወገን ቁሽ ተጠውያ። እቶም መራሕቲ ነቲ ብብዝሒ ኣብ ትሕቲ ኣግራብ ተኣኪቡ ዝነበረ ህዝቢ ፋሕ ንኽብል ሓበሬታ ሃብዎ። እተን ነፈርቲ ግን ዕድል ኣይሃባን። እታ ሓንቲ ልዒላ ክትኮለል እንከላ፣ እታ ካልኣይቲ ትኺላ ናብ ሩባ ሸጋሊ ተነቑተት። "ናባና እያ፣ ኣይፋላን፣ በጥ በሉ ጥራሕ" ክብሉ ብዙሓት ነንሓድሕዶም ተዘራረቡ። እቶም ዕብይ ዝበሉ፣ "ያ ኣላህ፣ ያ ለጢፍ፣ ያ ረቢ፣ ራእስና ስርራ" እናበሉ ንፈጣሪ ለመኑ። ጸሎቶም ከይወድኡን እታ ነፋሪት ናበይ ምዃና ከይፈለጡን ኣብ ናይ ቋሕሰም ግዜ ሂም፣ ሂም ዝብል መሬት ዝነቕነቕ ድምጺ ተሰምዐ። ቀጺሉ ንኣሽቱ ድምጽታት ጠራዕራዕ እናበለ ንገለ ካልኢታት ቀጸለ። ሩባ ሸጋሊ ብትክን ደሮናን ብምዕብላኹ ጥቓኻ ንዘሎ ዘይትርእየሉ ጸልማት ተፈጥረ። ኣብ ውሽጢ እቲ መሬት ሸፊኑ ዝነበረ ደሮናን ትክን፣ "ኣላህ፣ ኣሽሃድ ኣና ላኢላሃ ኢለላህ፣ የሃው ርድኡኒ፣ ኣህ፣ ኣህ" ዝብል ድምጽታት ብኹሉ ወገናት ተሰምዐ። እቶም ብህይወት ዝጸንሑ መራሕትን ሓኪም በጦሎኒ መሓመድ ዓሊ ዓብደላን ህይወት ንኸድሕኑ በጥ ኢሎምላ ካብ ዝነበሩ ቦታ ብድድ ምስ በሉ፣ ዳግማይ ኣሰንባዲ ድምጺ ተሰምዐ። "ኣብ ዘለኻዮ በጥ በል! ሓፍ ኢልኩም ዘለኹም በጥ በሉ!" ዝብል ድምጺ ደጊሙ ኣድሃየ። ትእዛዞም ከይወድኡ፣ እታ ካልኣይቲ ነፋሪት ድምጻ ሓቢኣ፣ ነቲ ኲናት ዝመስል ክሳዳ ናብቲ ሩባ ገጻ ሸኺላ፣ ብኣእዛኖም ክተልዕሎም ዝደለየት ትመስል ነበረት። ኣብ ልዕሊ እቲ ዓበይቲ ኣግራብ ምስ በጽሐት፣ እቲ ተሓቢኡ ዝነበረ ድምጻ ብብርቱዕ ሂምታ ተሰንዩ መሬት ኣናወጸ። ሓደ ዓቢ ቦምባ ኣራጊፋ ኸኣ ናብ ሰማይ ገጻ ኣንቃዕረረት። ሩባ ሸጋሊ መሊሱ ብደሮናን ትክን ተደፍነ። ኣውያትን ቃንዛን ካብቲ ዝነበሮ መሊሱ ገደደ። እተን ነፈርቲ ተተበራርየን ነቲ ሩባ ሓዊ ዘርኣሉ። ዝነበረን ኣጽዋር ምስ ኣራግፋ፣ ተመራሪሐን ናብ ደቡብ ገጸን ተንበርቀፋ። ድሕሪ ገለ ደቓይቕ፣ እቲ መሬት ሸፊኑ ዝነበረ ትክን ደሮናን ጸሓይ ዝሰዓረቶ ክመስል ግልህ በለ። ብህይወት ዝተረፉ ሰባት ብድድ ኢሎም ኩነታት ንምፍላጥ የማነ ጸጋም ቁሊሕ በሉ። ሓኪም በጦሎኒ መሓመድ ዓሊ ዓብደላ ካልኣይ ግዜ ካብ ዝተደርበየ ቦምባ ስለ ዝደሓነ፣ ሞያዊ ሓላፍነቱ ክገብር ሳንጥኡ ተሰኪሙ በጥ ኢሎም ናብ ዝነበሩ ሰባት ቀረበ። ካብ ነፋሪት ምእንቲ ክሕብኡ በጥ ዝበሉ መሲልዎ ስለ ዝነበረ፣ "ያው፣ ደሓን እንቱም ማሚ፣ ደሓን ዲኹም?" ክብል ሓተተ። ዝመለሰሉ ኣይነበረን። ሰብ ከም ቆጽሊ ረጊፉ ዝቕንዞ እምበር ብዛዕባ ኩነታቱ ዝነግር ኣይረኸበን። ኣብ ትሕቲ ዓባይ ገረብ ተኣኪቦም ካብ ዝነበሩ ሰባት ገሊኦም ኣእጋሮም ተቖራሪጾም፣ ገሊኦም መዓንጦም ተበዝቢዞም፣ ደሞም ከም ዛራ ዛረየ። ኣካላት ናይ ዝተፈላለዩ ሰባት ተሓዋዊሱ፣ ጨናፍር ናይታ ገረብ ተሰላሊዑ፣ እቲ ቦታ ኣዝዩ ዘሰቅቕ ሃዋሁ ሰፊንዎ ነበረ። መሓመድ ዓሊ ክሕክም እኳ እንተሃቀነ፣ እቲ ባሩድ ሕጽረት ምስትንፋስ ስለ ዝፈጠረሉ፣ ኣንፈቱ ኣጥፊኡ ኣብ መንጎቶም ሬሳታት ኣዕለበጠ። ካልኦት ብህይወት ዝደሓኑ፣ ዝሞቱ ህዝብን ተጋደልትን ክገንዙ፣ ከምኡውን ዝተወግኡ ክሕክሙ ጀመሩ። ጸሓፊ ናይቲ ዞባ መሓሪ ተወልደ ማለት ወደባይ፣ ነቲ ኩነታት ንምክትታል ኣብ ምብራቓዊ ሸነኽ ታባ 10 እዩ ዝነበረ። ምስ ሓለፍቲ መሳርዕ ከባቢ ማርያ ቀያሕ እብራሂም ህቴስን እድሪስ ዓሊ ሽከርን። እቲ ህዝቢ ምስ ተደብደበ፣ ወደባይን እብራሂም ህቴስን እናጎዩ ናብ ሩባ ዞር ወረዱ። በዓል ወዲ ሽከር ግን ንኻልእ ስራሕ ኣብቲ ዝባን ተረፉ። ወደባይን ኢብራሂም ህብቴስን ናብቲ ቦታ ምስ በጽሑ፣ ኣዝዩ ዘሰቅቕ ኩነታት ገጠሞም። እቲ ኣብ ኲናት ንተጋደልቲ ክሕግዝ ዝመደብዎ ህዝቢ ከም ቆጽሊ ረጊፉ ጸንሖም እሞ፣ ተቐላጢፎም ውጹዓት ከልዕሉን ክሕክሙን ላዕልን ታሕትን በሉ። ወደባይ፣ እብራሂም፣ ካልኦት ኣብኡ ዝጸንሑ ኣባላትን ካብቶም ወዲቖም ዝነበሩ ሰባት እናልዓሉ እንከለዉ፣ ጅምዕ መሓመድ ኣደም እድሪስ ዝበሃል ካብቶም ህዝቢ ኔው ነጀው እናበለ ህሱያት ከልዕልን ዝሞቱ ክገንዝን ጸንሖም። ወደባይ ንጅምዕ ኣተኲሩ ጠመቶ። ጅምዕ ርእሱ ተኸፊታ፣ ሓንጎሉ ፈሲሱ፣ ኩሉ ነፍሱ ብደም ጨቅዩ ነበረ። ወደባይ ኩነታት ናይቲ ሰብኣይ ገሪምዎ፣ "ንዓ ንስኻ፣ ንባዕልኻ ሞይትካስ ንኻልኦት ከተድሕን?" እናበለ ንድሕሪት ተጀሊዑ ንዝነበረ ርእሱ ብነጸላ ጀኒኑ ኣደቀሶ። እቲ ሰብኣይ ኣብ መሬት ምስ ደቀሰ፣ ንሞት ተዳልዩ በጥ በለ። ኣብ ውሽጢ ሓጺር ካልኢታት ድማ ተሰውአ። ደባይን ኢብራሂም ሂብቴስን ምስቶም ኣብኡ ዝጸንሑ ሰባት ኮይኖም ምዉታትን ውጉኣትን ንምፍላይ እናሰርሑ፣ ስሙ ዘይፈለጥዎ ካልእ ሰብኣይ ክሰሓቅ ጸንሖም። ኢብራሂምን ወደባይን ምስቲ ሓኪም ኮይኖም ክሕክምዎ ምስ በሉ ዝነበሮ ሓይሉ ኣኻኺቡ፣ "ስምዑ ወደባይ፣ ንዓይ እንታይ ክትሕክሙለይ? እቲ ተደርብዩ ዘሎ ኣእጋረይ እዩ። ኣባይ ግዜ ኣይተጥፍኡ። ነቶም ክድሕኑ ዝኽእሉ ድሕኑ" በሎም፣ ተፈላልዩ ናብ ዝነበረ ኣካላቱ እናመልከተ። በዓል ወደባይ ኣካላት ናይቲ ሰብኣይ ከም ዝተፈላለየ ኣየስተብሃሉን ነበሩ። ዘረብኡ ሰሚዖም ምስ ጠመትዎ፣ ኣእጋሩ ተቖራሪጹ ካብ ነብሱ ሜትሮ ዝኸውን ተደርብዩ። ጎልኡ ካብ ነብሱ ተፈልዩ ብቆርበት ጥራይ ተታሒዙ ረኣይዎ። ትብዓቱ ደንጸዎም። ገኒዞሞ ድማ ናብ ካልኦት ሓለፉ። ሰብን ጥሪትን ተሓዋዊሱ። ናይ መን እግሪ፣ ናይ መን ርእሲ፣ ናይ መን ክዳን ንምፍላጡ ዝከኣል ኣይነበረን። በዓል ኢብራሂምን ወደባይን ብናፓልም ንዝሓረረ ስጋ ናይቶም ስዉኣት ኣኻኺቦም ምስቶም ዝደሓኑ ህዝቢ ኮይኖም ኣብ ሓደ ጋህሲ ንኽቐብርዎ ዝተበታተነ ኣካላት እናረኣዩ ከለዉ፣ ሓኪም ናይቲ ቦጦሎኒ ሓደ ዓቢ ሰለፍ ሒዙ ናብ ወደባይ ብምምጻእ፣ "እዚ ድማ ናይ ሓደ ሰብ ሰለፍ እዩ" በሎ። ወደባይ ነቲ ሰለፍ ኣጸቢቑ ብምርኣይ፣ "ኣንታ እንታይ ትገብር ኣለኻ? እዚ ደኣ ሰለፍ እንስሳ እንድዩ። ንሕና ስጋ ሰብ ድለዩ ኢና ንብል ዘለና" በሎ። መሓመድ ዓሊ ነቲ ተሰኪምዎ ዝነበረ ሰለፍ ናይ እንስሳ ምስ ረኣየ፣ ምስ ቀልቡ ከም ዘይነበረ ስለ ዘረጋገጸ፣ "ኣስተቕፍሩላህ" ኢሉ ነፍሱ ተቖጻጺሩ ነቶም ውጉኣት ምሕካም ቀጸለ። በዓል ወደባይ መንነት ናይቶም ዝተሰውኡ ሰባት ንምፍላጥ ኣዝዩ ኣሸገሮም። ስጋ ስለ ዝተሓዋወሰ ዝርዝር ኣስማት ንምፍላጥ ብኽዳን፣ ፍንጃል፣ ካራን ካልእ ምስኣቶም ዝነበረ ነገራትን ክፈልጥዎም ፈተኑ። ኣብ ጁባታት ዝነበረ ፈናጅል ናይ መን ምዃኑ እናሓተቱ መንነት ክፈልጡ ጸዓሩ። ስጋን ኣዕጽምትን ናይ ብዙሓት ሰባት ስለ ዝተመታተረ ካብ መሬት ኣሪኻ እዩ ዝቕበር ዝነበረ። በዓል እድሪስ ሽከር እውን ኣርኪቦም ኣብ ምቕባርን ነቲ ተሪፉ ዝነበረ ህዝቢ ኣብ ምእላይን ላዕልን ታሕትን በሉ። ኣስታት 350 ህዝብን 400 ዝኸውን መጽዓኛን ብሰንኪ'ቲ ደብዳብ ከቢድ ሓደጋ ወረዶም። ሽዓ ረፍዲ ጥራይ 21 ክስውኡ እንከለዉ፣ ልዕሊ 60 ድማ ብኸቢድን ፈኲስን ቆሲሎም። እቶም ስዉኣት ካብ ኦሮታ፣ ኤራ፣ መርያ ቀያሕ፣ ኣስማጥን ካልእ ከባቢታት ናይ ማርያን እዮም ዝነበሩ። ብዙሓት ኣግማልን ኣእዱግን እውን በቲ ደብዳብ ተቐትላ። ወለት ሹም ኣብ ዝበሃል ቦታ ናይ ሩባ ሸጋሊ ዝነበረ ሕክምና ናይቲ ግንባር ብውግኣት ኣዕለቕለቐ። እቲ ንውግኣት ተጋደልቲ ተባሂሉ ተዳልዩ ዝነበረ መድሃኒት ድማ ናብቶም ህዝቢ ከም ዝውዕል ተገብረ። እቶም ሓካይም ነቶም ውጉኣት ዝግባእ ሕክምና ድሕሪ ምግባር፣ ምስ በዓል ወዲ ሽከር ተረዳዲኦም ኣብ መካይን ሰቒሎም ናብ ሕክምና ዛራ ኣፋነውዎም። እቶም ኣዝዩ ቀሊል መውጋእቲ ዝነበሮም ድማ ኣብ ኣእዱግ ተሰቒሎም ነፍሶም እናኣለዩ ናብ ኣስማጥ ቀጸሉ። በዓል ወደባይ ናብ ሓምድ እድሪስን ሊያን መልእኽቲ ዝሰደዱ ኸኣ ምእንቲ ክቕበልዎምን ብዛዕባ እቲ ኩነታት ንምሕባርን እዮም። ሊያ ነቲ መልእኽቲ ምስ ኣንበበቶ፣ እቲ ኣኪባ ናብ ግንባር ዘፋነወቶ ከምኡውን ናብ ሱዳን ምኻድ ገዲፉ ምእንቲ ሃገሩ ናብ ግንባር ዝኸተተ ህዝቢ ከምዚ ዝኣመሰለ ኣሰቃቒ ግፍዒ ከጓንፎ ነብሳ ምቕባል ኣበያ። እቶም ስዉኣት በዓል መን ኮን ይኾኑ? ክትብል ንነብሳ ሓተተት፣ ነቶም ዝገደፍዎም ደቆም እናዘከረት። ልዕሊ ኩሉ ድማ እቲ ተወዲቡ ዝነበረ ህዝቢ ኣብ ግንባር ዓቢ ተራ ስለ ዝነበሮ ሃጓፍ ከይፍጠር ሰግአት። ሊያን ሓምድን ምስ ካልኦት ብጾቶም ኮይኖም ነቶም ውጉኣት ክቕበሉን ካልእ ውዳቤታት ክገብሩን ተበገሱ። ከባቢ ሰዓት 4 ናይ ምሸት ምስ ኮነ፣ ወደባይ፣ እብራሂም ሂብቴስ፣ ወዲ ሽከርን ብጾቶምን እቲ ተጋደልቲ ክድግፍ ዝተኣከበ ህዝቢ ኣደዳ መስዋእትን መውጋእትን ከም ዝኾነ፣ እቲ ዝተረፈ ኸኣ ከም ዝተበታተነ ገምገሙ። ካልእ ፍታሕ ከናድዩ እናሓሰቡ፣ ዳግማይ ነፈርቲ ከይምለሳ ሰጊኡ ፋሕ ኢሉ ዝነበረ ህዝቢ ከካብ ዝነበሮ ተኣኻኺቡ ደበኽ በለ። እቶም ኣባላት ክፍሊ ህዝቢ ማለት ጀማሂር ብኩነታት ናይቲ ህዝቢ እናተገረሙ፣ "እንታይ ክትገብሩ ደሊኹም? ኣዕርፉ፣ ካልእ ውዳበ ክንገብር ስለ ዝኾንና ኣይትሸገሩ" በልዎም። "ንሕና ኣይነዕርፍን፣ ሕነ ናይዞም ስዉኣት ክንፈዲ ምስ ደቅና ኣብ ቅድመ ግንባር ክንስለፍ ኢና። መስዋእቲ መዓስ ብኣና ተጀሚሩ? ንሕና እንተሰኒፍና ጸላኢ ብነፈርቱ ጥራይ ዘይኮነ ብኣጋር ክመጸና እዩ" ክብሉ መለሱ። በዓል ወደባይ፣ ወዲ ሽከርን ኢብራሂምን ሓበን ተሰምዖም። ነቲ ተኣኪቡ ዝነበረ ህዝቢ ምስቲ ክረድእ ተባሂሉ በዓል ምኪኤል ካብ ኣስማጥ ዝሰደድዎ ህዝቢ ሓዊሶም ከም እንደገና ወደብዎ። እቲ ሽዓ ንግሆ ብናፓልም ፋሽስትን ዝተገፍዐ ህዝቢ ድሕሪ ውሑዳት ሰዓታት መሊሱ ሓኒኑ ናብ ድፋዕ ተበገሰ። እቲ ብደብረ ሳላ ዝጽበይዎ ዝነበሩ 18 ክፍለ ጦር ጸላኢ መናውራ ተጠቒሙ ናብ ዕለት 10 ዘውግሐ ለይቲ ብወገን መለብሶ መጥቃዕቲ ጀመረ። ኣብ ዕርድታት ወገን ዋሕዲ ሰብ ስለ ዝነበረ ጸላኢ ፈንጢሱ ነቲ ግንባር ደፍኦ። ኣብቲ እዋን ነቲ ተሃንዲዱ ዝመጽእ ዝነበረ ሰራዊት ምግጣም ዘዋጽእ ስለ ዘይነበረ፣ ህዝባዊ ሰራዊት ዝጥዕም ቦታ ንምሓዝ እናተኸላኸለ ዓሪዱሉ ካብ ዝነበረ ድፋዕ ኣዝለቐ። ኣብ ከባቢ ገዱድ፣ ዋንክን ኤራን ሓድሽ ናይ ምክልኻል መስመር ብምፍጣር ብትብዓት መከተ። ኣጽዋር ጸላኢ ናብ ዝባን ታባ 10 ስለ ዝቐረበ፣ ከቢድ ብረት ክሳብ ከባቢ ፊንጢረረ ማለት ኣስማጥ ክድብድብ ጀመረ። መሬት ለይትን መዓልትን ብደብዳብ ሓዊ ስለ ዝኾነ፣ ንምንቅስቓስ ኣዝዩ ኣሸገረ። ምዝላቕ ምስ ተወሰነ፣ እቲ ኣብ ድፋዕ ዝነበረ ህዝቢ ናብ ኣስማጥ ገጹ ወረደ። ሕክምና ግንባር፣ ህዝቢ እቲ ከባብን ኣሃዱታት ውድብን ናብ እንጥርጋ ገጹ ከም ዘዝልቕ ተገብረ። እምበኣርከስ ክቡራት ተኸታተልቲ መደብ ከብሒ ታሪኽ ካልኣይ ክፋሉ ነዚ ይመስል። ኣብ ዝቕጽል ሳልሳይ ክፋሉ ከነቕርቦ ኢና። ንምክትታልኩም ኣመስግን። ሰላም ወሰናይ።